ትምህርቲ ቪድዮ ኤዲቲንግ ንጀመርቲ፣ ፎቶሾፕ፣ ፕሪመር ፕሮ፣ ኣፍተር ኢፌክት። ተማሂርኩም ብቕልጡፍ ስራሕ ክትጅምሩ ትደልዩ ዶ? በዚ ዝወሃበኩም ስልጠና ፊልም፣ ቪድዮ ክሊፕ፣ ከምኡ እውን ዝተፈላለዩ ቪድዮታት ኤዲት ምግባር መሊኽኩም ኣብ ዝሓጸረ ግዜ ናብ ስራሕ ክትኣትዉ ትኽእሉ ኢኹም። እምበኣር በዚ ኣብ ታሕቲ ዘቐምጠልኩም ኣድራሻ ተመዝገቡ። ኣዝዮም ንፉዓትን ምኩራትን መምሃራን ኣዳሊናልኩም ኣለና። የቐንየለይ። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ቀዳም እዩ፣ ታሽዓይ ክፋል ዛንታ ሃይስኩል ድማ ሒዘልኩም ኣብ ሰዓተይ ተመሊሰ ኣለኹ። ኣብ ዝሓለፈ ሻሙናይ ክፋል ዛንታ ሃይስኩል ዝነበረ ትሕዝቶ ግን ንምዝኽኻር ናባኹም ከብል። ኣብ ዝሓለፈ ክፋል ማዕርግ ካብ ኣስመራ ንኮኾብ ተፋኒዋ ናብ ሽወደን ተበጊሱ ኣሎ። ኮኾብ ኣብ ማዕርግ ዝኾነ ፍርሒ ከም ዝሓደራ ድማ ርኢና ነይርና። ሄርሞን ምስ ትዕድልትን ፍናንን ናብ ስፔን ምስ ገሸት ኣዝያ ከም ዝተሓጎሰትን መስተ እውን ከም ዝሰተየትን፣ ኣብ መወዳእታ ድማ ማዕርግ ኣብ ስናፕ ናታ ብዙሕ ነገር ርእዩ ከም ዝተጎድአ ርኢና ነይርና። ዝቕጽል ታሽዓይ ክፋል ዛንታ ሃይስኩል ከ እንታይ ሒዝልና ዘሎ? እስከ በሉ ሓቢርና ንከታተል። ሄርሞን ልክዕ ሰዓት 10 ናይ ንግሆ እያ ተበራቢራ። ትስእ ፈቲና ድማ ርእሳ ምልዓል ኣበያ። ኣብ ዘላቶ ኮይና ግን የማን ጸጋም ብኢዳ ሃሰስ በለት። ኣብ ዓራታ በይና እያ ነይራ። ኮቦርታኣ ንታሕቲ ድፍእ ኣቢላ ምስ ኣውረደቶ ድማ ብዘይካ ናይ ውሽጢ ክዳና ዝኾነ ዝለበሰቶ ክዳን ኣይነበረን። ጥርሓ እያ ጸኒሓ። ብሓይሊ ነብሳ ንላዕሊ ስሒባ መተርኣሳ ኣመዓራርያ ድማ ኣብ ዘላቶ ጽግዕ ኢላ ኮፍ በለት። ኣብ ግንባራ ቃንዛ ስለ ዝነበራ ድማ ብኢዳ ጌራ ንግንባራ ደገፈቶ። ኣብቲ ባልኮን ናይ ዝነበረቶ ሩም ሓደ ሰብ ከም ዘሎ ተረድአት። እቲ ሰብ መን እዩ ብዘየገድስ ወዱ ምዃኑ ግን ፈለጠት። ዝነበራ ቃንዛ ብሓንሳብ ቅንጥጥ በለላ። "ሄይ! ሄይ! መን ኢኻ?" ድምጺ ገበረት። ትዕድልቲ ድማ ኣብ ባልኮን ሓጺር ስረ ገይሩ መጽሓፍ ከንብብ ጸኒሑ ድምጺ ናይ ሄርሞን ምስ ሰምዐ ብጉያ ናብቲ ክፍሊ ተመልሰ። "ሄሪ፣ ተሲእኺ ዲኺ? እ? እንታይ ትገብር ኣለኻ ዳ ኣብዚ?" "ኖ፣ መጽሓፍ እየ ከንብብ ጸኒሐ። ምብርባር እንዲኺ ከኣ ኣቢኽኒ። እ? ኣብዚ ሩም እንታይ ክትገብር መጺኻ? ፍናን ኣበይ ኣሎ?" "ፍናን ደቂሱ ኣሎ።" "ኣበይ ሓዲርካ?" "ኣብዚ ዓራት፣ በዛ ወሰን ምሳኻ ሓዲረ።" "ትጻወት ዲኻ ዘለኻ?" ሄርሞን ስንባደን ገና እውን ዘይነፈሰ ኣልኮልን ኣብ ነብሳ ስለ ዝነበረ፣ እቲ ትሰምዖ ዝነበረት ድምጽን ትሪኦ ዝነበረት ፍጻሜታት ብሓንሳብ ብመቓልሕን እዩ ዝስምዓ ዝነበረ። ዝተኸደነቶ ኮቦርታ ናብ ታሕቲ ስለ ዝደፍአቶ ድማ፣ ናይ ታሕቲ ኣካላታ እያ ከዲናቶ ነይራ እምበር፣ ካብ መዓንጣኣ ንላዕሊ ዝነበረ ኣካላታ ምሉእ ብምሉእ ኣይተኸደነን ነይሩ። ትዕድልቲ ድማ ምሉእ ለይቲ ምስኡ ሓዲራ፣ ተገዲሱ ዘይጠመታ ኣብታ ሰዓት በጺሑ ግን ኣዕንቱ ተኺሉ ይጥምታ ነይሩ። "ትዕድልቲ፣ ንዓኺ እየ ዝሓተካ ዘለኹ፣ እ?" ኣብ ኣጥባታ ክኣቱ ደልዩ ዝጸንሐ ትዕድልቲ ልቡ ምሉቕ ኢሉ ክጥምቶ ዝጸንሐ ኣቋረጸ። "ኣብዚሲ ምሳይ ዲኻ ሓዲርካ?" "እወ ሓዲረ።" "እሂ፣ ስለምንታይ ኣብ ሩምካ ዘይትሓድር? ፍናን ከ ስቕ ኢሉ ድዩ ዝርእየካ?" "እንታይ ደ ኮይነ ነይረ? መዓስ መጺና? ኣብዚ መዓስ ኣትየ? ዋላ ሓንቲ እኮ ይዝክር ዘየለኹ። በጃኻ ንገረኒ፣ እንታይ ገይረ?" ሞባይላ ክትርኢ ኣብ ኮመዲኖ ምስ ጠመተት ድማ ሞባይላ ኣብኡ ረኣየታ። ኣልዒላ ድማ ከፈተት። ስናፕቻት ናታ ብዙሕ መልእኽትታት ጸንሓ። ከፊታ ክተንብብ ጀመረት። ናይ ማዕርግ ብዙሕ ጽሑፋት እዩ ጸኒሕዋ። ነቲ ዝነበረ ቪድዮታት ኩሉ ከም ዝረኣዮ ዘመልክት ድማ ልቢ ልቢ ገይሩ ሓሊፍዎ። "እዚ መዓስ ፖስት ኢለዮ? እንታይ ደ ኮይነ ነይረ? ትዕድልቲ!" "እንታይ ከ ዘይኮንኪ? ኣጆኺ ግን፣ ሴፍ ኢኺ ዘለኺ። ዝኾነ ዝተፈጠረ ነገር የለን። ብሰላም ኢና መጺና፣ ብሰላም ኢኺ ድማ ሓዲርኪ።" "እሞ እዚ መዓስ ፖስት ገይረዮ? ረኣዮ እሞ።" ትዕድልቲ ነታ ሞባይል ተቐቢሉ ክሪኣ ጀመረ። ማዕርግ ጽሒፍላ ከም ዝነበረ እውን ተዓዘበ። እቲ ጽሑፍ ብዙሕ ኣይነበረን። "ጽቡቕ እምበር" ትብል ሓጻር ጽሕፍቲ ግን ኣንቢቡ። ልብታት ጥራይ ድማ ተሰዲዱ ረኣየ። ነቲ ቪድዮታት ኩሉ ካብ ስናፕ ናይ ሄርሞን ደምሰሶ። ንሱ ይድምስስ ከም ዘሎ ምስ ረኣየ ድማ ክሳብ ዝውድእ ደኒና ተጸበየቶ። ክዳን ከም ዘይብላ፣ ነብሳ እውን ጥርሑ ከም ዘሎ ስለ ዝተረድኣ ድማ፣ ኣንሶላ ተኸዲና ገዲፋቶ ናብ ሻወር ኣተወት። ውዑይ ማይ ወሊዓ ክትሕጸብ ጀመረት። ማይ ይፈሳ ነይሩ፣ ኣየዕፈረትን። ስቕ ኢላ ኣብ ሓሳብ ተሸመት። ድሕሪ እቲ ውዑይ ማይ ድማ ከይተረድኣ ዝሑል ማይ ወሊዓ በረድ ንነብሳ ከዓወትሉ። ቁሩብተይ ድማ ነብሳ ክትቆጻጸርን ክትዝክርን ጀመረት። ተሓጺባ ሽጎማኒ ጌራ ድማ ንትዕድልቲ ተመልሰቶ። ትዕድልቲ ኣብ ዝገደፈቶ ኣይጸንሓን፣ ናብቲ ዝነበሮ ባልኮን ተመሊሱ ምንባብ መጽሓፉ ቀጸለ። ፎኪስ ክዳን ቀይራ ድማ ናብኡ ከደት። ኦኬ፣ ሕጂ እንታይ ኣጋጢሙ ክትነግረኒ ትኽእል? እንታይ ከ ዘየጋጠመ? ትማሊ ደኣ እሞ ትኽክለኛ ሓጎስ እንዲኺ ተሓጒስኪ ነይርኪ። ናይ ብሓቂ ኢኺ ኢንጆይ ጌርኪ። ማዕረ ክንድዚ ነጻ ሰብ ትመስልኒ ነበርክን። ብጃኺ እስኪ ትላገጽ። ብዙሕ ድየ ሰትየ? ጠራሙዝ ንበሎ። ከይትግረሚ፣ ከምዚ ሰኽራም ጢኖ ኣይትመስለንን ኢኺ ነይርኪ። ካብ ክለብ ምስ ወጻና ክሳብ ገዛ ንኣቱ ብዘይ ምቁራጽ እኮ ኢና ስሒቕክና። ፍጹም ኣብ ህይወተይ ኣይክርስዓክን እየ። ኣነ ክንድዚ ስሒቐ እየ ዘይፈልጥ። ሄርሞን ሓፊራ ድንን በለት። እንታይ ኮን ኢለ ይኸውን ድማ ክትሓስብ ጀመረት። ግን ዘኽፍእ ነገር ኣይገበርኩን ምሽ? ኣይገበርክን። ኩሉ ሰላም እዩ ዘሎ። ንዓና ግን ኣስሒቕክና። ኦኬ፣ ስለምንታይ ደኣ እሞ ምሳይ ሓዲርካ? ክሓድር ኣይነበረንን? እወ ኣይነበረካን፣ ምስ ፍናን ዘይትሓድር። ኣብዚ ግዜ እዚ ክልተ ወዳት ብሓንሳብ ክሓድሩ ጽቡቕ ዶ ይመስለኪ? ስምዒትካ ግንሕ ተብል እንተኾንካስ ምስ ጓል ምድቃስ እዩ ጽቡቕ። ሓቂ ደ? ሕሙም ኢኻ። ስለምንታይ ክዳውንቲ ኣውጺኻለይ? ኣየውጻኹልክን። ባዕልኺ ኢኺ በብሓደ ደርቢኽዮ። ንዓይ እውን እኮ ኣብ ዘይሸጣንየ ክተእትውኒ ብዙሕ ኢኺ ጽዒርኪ። ጽኑዕ ስለ ዝኾንኩ ግን ብሰላም ሓሊፍለይ ኣሎ። ፍሽኽታ መሊእዎ ይዛረብ ነይሩ ትዕድልቲ። ኩሉ ዝዛረቦ ዝነበረ ብጥንቃቐን ክብረቱ ዝሓለወን እዩ። እታ በየን መጺኣትሉ ዘይፈልጣ፣ እንታይ ኮንካ ምስ ፍናን ዘይሓደርካ ምስ በለቶ ዝመለሰላ መልሲ ድማ ልዕሊ ኩሉ ሩፍታ ሃበቶ። ምኽንያቱ ብዘይ ዘረባ እያ ንሄርሞን ስቕ ኣቢላትሉ። ሕራይ ንገረኒ፣ ከመይ ከመይ ኢልና ኢና መጺና? ተኪላ ዘቢጥኪ ዘቢጥኪ ምስ ወገፍኪ፣ ምሳይ መዓት ድራማ ኢኺ ሰሪሕኺ። ክለብ ምሉእ ተዘናጊዑ፣ ንሕና እውን ተዘናጊዕና ሓቂ ዘረባ። ካብኡ ውሰዱኒ ኢልክና። ሒዝናኪ መጺና፣ ኣብዚ ድማ ከይትፈርሒ ዝኾነ ነገር ከየጋጥመኪ ኣብ ጎንኺ ሓቒፈኪ ሓዲረ። ፍኒታ፣ ተወዲኣ ጉዳይ። ዋላ ሓንቲ ግን ኣይገበርካን ምሽ? ሕፍር ኢላ ድንን በለት። ንሱ ግን ከይሓፈረ ናብኣ እንዳጠመተ፣ ኣነ እኮ ትዕድልቲ እየ። ስቕ ኢለ ብስምዒተይ ዝሰዓር ድዩ ዝመስለኪ? ኣብ ነብስኺ ዝኾነ ነገር ክደፍር እንተኾይነ፣ ብልብኺ ተቐቢልኪ፣ ሕራይ ኢልኪ ፈቲኺ ምስ ትገብሪ ጥራይ ደኣ እምበር፣ ብመስተ ተሰኒፍኪ ከለኺ ዝገብሮ ኩሉ ንዓይ ሞት እዩ። ሄርየ፣ ኣነ የፍቅረኪ ጥራይ ዘይኮነስ የኽብረኪ እየ። ከም ንግስቲ እየ ክንከባኸበኪ ዝደሊ። ምስዚ ኩሉ ዝኸፈልክዎ መሪር ዋጋ ርኢኺ ድማ፣ በዚ ዘይጠቅም ክደፍረኪ ምጽባይ ክውን ንባዕሉ ጌጋ እዩ። ኖ ይቕሬታ፣ ከምኡ ኣይትረዳእዮ። ንምርግጋጽ እየ እምበር፣ ከም ተኽብረንን ድሌተይ ከም ትርዳእን እኮ ይፈልጥ እየ። በዚኣ ዝገበርካያ ድማ ኣብ ልበይ ዝስምዓኒ ዘሎ ክነግረካ ኣይክእልን እየ። ንዓ ሕጂ ሕቖፈኒ። ሕቑፍ ኣቢላ መስገነቶ። ትዕድልቲ ድማ ገና ኣብ ሕቑፍኡ እንከላ ንፍናን ከመስግኖ ጀመረ። ፍናን ፈጺምካ ከይትቐርባ እንተዘይብሎ ነይሩ፣ ንሱ ኣብ መኪና ከሎ፣ በቃ ንፍናን ከመይ ገይረ ይነግሮ፣ ምስኣ ክሓድር ኣለኒ፣ ከጥንሰላ ዝኽእል ዕድል እዚኣ ጥራይ እያ፣ ሕጂ ክጥቀመላ ኣለኒ ዝብል ስንኩፍ ሓሳብ እዩ ነይርዎ። በታ ዝገበርዋ ግን ማዕረ ክንደይ ሄርሞን ከም ዝተሓጎሰትን ክብሪ ከም ዝተሰምዓን በቲ ዝተሓቋቖፍዎ ተረዲኡ ነይሩ እዩ። ንኺድ በል ንቑረስ። ፍናን ኣብ ታሕቲ ይሕምብስ ኣሎ፣ ምስ መጻኹም ንገሩኒ ኢልኒ። ሓራይ ንኺድ። ክዳውንተይ ክቀያየር እሞ ክመጽእ እየ። ንስኻ ኣብ ታሕቲ ጽንሓኒ። ትዕድልቲ ሕራይ ኢሉ ኣብ ቅድሚኣ ከይተሰከፈ ክዳውንቱ መሊሱ ገዲፍዋ ንታሕቲ ወረደ። ኣድሓኖምን ቢብን ንማዕርግ ካብ ኤርፖርት ተቐቢሎም ሒዞሞ ናብ ገዛ በጽሑ። ገዛ ምስ በጽሑ ድማ ዘዳለውዎ መግቢ ቀራሪቦም ክበልዑ ጀመሩ። ኣብ ሰለስቲኦም ገለ ከቢድ ጸቕጢ ነይሩ። ጸጸኒሖም እዮም ዝዛረቡ ነይሮም እምበር ከም ቀደሞም ምዃዕኻዕ የለን። ማዕርግ ተዘኒቡ ስለ ዝነበረ ዘውጸን ቃላት ኣዝየን ውሑዳት እየን። ከመይ መጺኻ? ጽቡቕ። ከመይ ኣሎ ኣስመራ? ጽቡቕ። ኣኸለ። ካብዚ ዝኣክል ምልልስ ኣይገበሩን። ኣድሓኖም ከማን ይሓይሽ ጸጸኒሑ ዋዛ ይዛረብ ነይሩ። ቢቢ ክዛረብ ደልዩ እውን ዘረባ ኣብይዎ እዩ። ነገር ስጋ ኮይንዎ ህይወት ኮኾብ ፋሕ ይብል ምንባሩ ግዲ ሓሲብዎ ድማ ብሰንኪ ማዕርግ ስለ ዝኾነ ንማዕርግ ብዓይኒ ጽልኢ ዝጥምቶ ነይሩ። ማዕርግ እውን እዚ ዘይርድኦ ኣይኮነን። ኣብ ኣየር ከሎ ግን ምስ ነፍሱ ቃል ዝኣተዎ ነይሩ። ድሕሪታ ደዊሉ ዝተዛረባ ተመሊሱ ብዛዕባ ሄርሞን ከይሓትት ምስ ነፍሱ ቃል ኣትዩ። በሊዖም ምስ ወድኡ ድማ ከም ዝደኸመ ምስ ነገሮም ኣድሓኖም ንዓናይ በል ኢሉ ናብ ገዝኡ መኪንኡ ኣልዒሉ ሒዝዎ ተበገሰ። ኣብ ገዛ ኣድሓኖም ምስ በጽሑ ድማ ማዕርግ ነብሱ ተሓጻጺቡ መደቀሲ ኣትዩ ክድቅስ ተዳለወ። ኣድሓኖም ብወገኑ እውን ቢራ ካብ ፍሪጅ ኣምጺኡ ቲቪ ወሊዑ ኩሉ ግዜ ዝከታተሎ ናይ ፖለቲካ ቪድዮታት ወሊዑ ክሰምዕ ጀመረ። ማዕርግ ኣይደንጎየን። ኣስግዲ ኣብይዎ ካብ ዓራቱ ተሲኡ ካብ ዝነበሮ ክፍሊ ወጺኡ ናብ ሳሎን መጸ። ካብ ፍሪጅ ድማ ባዕሉ ከፊቱ ሓንቲ ጥርሙዝ ቢራ ኣውጸ። ሒዝዋ ናብ ሳሎን ከይዱ ኣብ ጎኒ ኣድሓኖም ኮፍ በለ። ኣድሓኖም ኣንሶላ ተሸፊኑ ቲቪ ክርኢ ጸኒሑ ተስተኻኺሉ ኮፍ በለ። ማዕርግ ድማ ኣብ ሳሎን ሓንቲ እግሩ ንጎኒ ሰቒሉ ኣብታ ተወሊዓ ዝነበረት ቲቪ ክጥምት ጀመረ። እንታይ ደኣ ድቃስ ኣቢካ ድዩ ማዕርግ? ክድቅስ ኣይከኣልኩን። ሳክት ምሳኻ ክዘናጋዕ ደልየ፣ እንተዘይረቢሸካ። ኖ፣ ምርባሽ ኣይኮነን። ንዓይ ደኣ ደይ ጽምዋት ዘለኒ። እዚ ፖለቲካ ገለ ክሳብ ሕጂ ገደፍካዮን? እወ፣ ኣይገደፍናዮን። በዓል ኣነ ፖለቲካ ስለ ዝዓበና ምግዳፍ ኣብዩና እዩ እምበር፣ ነዞም ደናቁር እዚኣቶም ዶ ይስማዕ ኢልካዮ? ግን እቲ ቪድዮታት የዘናግዓና እዩ ሓቂ ዘረባ። ግን ደስ ዝበለካ ክትቅይር ትኽእል ኢኻ። ኣድሓኖም እታ ሪሞት ንማዕርግ ሃቦ። ማዕርግ ድማ ነታ ቴሌቪዥን ኣቢሉ ኣጥፍኣ። ኢዳ ኣጥፊእኻያ። ስምዓኒ እንዶ ኣድሓኖም። ሓተካ እንድየ ደልየ። ግን ተገዲስካ ኢኻ ክትምልሰለይ። ሕራይ፣ ጸገም ዘለዎ ኣይኮነን። ፍቕሪ እንታይ እዩ? ከመይ እዩ? ደንጊጽካ ክተፍቅር ትኽእል ዲኻ? ወይ ኣድኒቕካ ኸ ክተፍቅር ትኽእል? ወይ ስቕ ኢልካ ባዕሉ ድዩ እቲ ፍቕሪ ዝመጽእ? እዚ ሕቶ ቀሊል ሕቶ ኣይኮነን ማዕርግ። ብዓቕሚ ናተይ ዝምለስ ሕቶ እውን ኣይመስለንን። ብዙሓት ምሁራት ዝበልዎ ኣብ ጉግል ክትርኢ ዘይትፍትን። ኖ፣ ናይ ጉግልን ናይ ዩቲዩብን ኣነ ኣይደልን እየ። ንሶም ሓሰውቲ እዮም። ኣነ ሓቀኛ ተመክሮ ናይ ሰብ እየ ዝደሊ ዘለኹ። ሕራይ፣ ናተይ ሓሳብ እንተዘይጸሊእካዮ ክነግረካ እኽእል እየ። ኣነ ብናተይ ዓቕሚ ክምልስ እንተኾይነ፣ ደንጊጽካ ምፍቃር ኣይከኣልን። ኣድኒቕካ እውን ክተፍቅር ኣይትኽእልን። ፍቕሪ ካልእ ነብሱ ዝኸኣለ ውልቃዊ ስምዒት እዩ። ዘይትድህስሶ ስምዒት። ኣብ ህይወትና ንሕና ንስዕቦም ብዙሓት ኢሉዥንስ ኣለዉ። ሓደ ካብኦም ድማ ፍቕሪ እዩ። ፍቕሪ ክትሕዞን ክትጭብጦን ክትርድኦን ክተረድኦን ኣይትኽእልን። ግን ድማ ትግዝኦን ተምልኾን። ኣካልካ ኣካል ስምዒትና ምዃኑ ይመስለኒ። ዝኾነ ሰብ ተሳዒረ እምበር ስዒረ ክብል ሰሚዐ ኣይፈልጥን። ሓንሳብ ሓንሳብ ኣድሓኖም ጽናሕ። ሕጂ ቀሊል ጌርካ ክትምልሰለይ ይደሊ ኣለኹ። እዚ ትብለኒ ዘለኻ ኣነ ይፈልጦ እየ። ኣነ ካልእ መልሲ እየ ደልየ ዘለኹ፣ ከምዚ ካልእ መልሲ። ካልእ መልሲ ማለት? እወ። ሕጂ ንኣብነት ኣነ ማዕርግ እቶም ዝረብረበሎም ቃላት ክሰምዕ ስለ ዘይደለየ ኣቋርጽ ኣቢሉ ምሉእ ብምሉእ እቲ ዕላል ናብ ናይ ውልቁ ክቕይሮ ደለየ። እሂሞ እስኻ ምሽ ኣስመራ በጺሐ መጺአ ኣድሓኖም ሓወይ? እወ። ጽቡቕ። ብዙሕ ነገር ኣበላሽየ መጺአ ኣለኹ። ብዙሕ ነገር ድማ ኣስተኻኺለ። ሕጂ ድማ ኣብዚ ጽቡቕ እየ ኣለኹ ናታ ኣድሓኖም ሓወይ። ኢሂ፣ እስከ ጽቡቕ ጌርካ ንገረኒ። እንታይ እሞ ክብለካ? ምስ ኮኾብ ተራኺብና። ኮኾብ በዓልቲ ሓዳር ኮይና ጸኒሓትኒ። ወሊዳ? ኣነ እዚ ኩሉ ኣይፈልጥን ነይረ። ክትግረም ኢኻ። ቤቢ ኩሉ ዳይ ናታ ነይርዎ። ባዕሉ እዩ ኣመርዒዋ። ኣበይ ከም ዘላ እውን ብንጹር ይፈልጥ ነይሩ። ንዓና ግን ደሃያ ከም ዘይብሉ እዩ ዝነግረና ነይሩ። ኣብ ኣስመራ ሃንደበት ኢና ተራኺብና። የፍቅራ እንዴት ኣድሒን። ንሳ እውን ጽቡቕ ኣይጸንሐትን። ሕጂ ብሓደ ክንነብር ወሲንና ኣለና ኣድሓኖም። ኪድ ሰሪሕኻ ምጻእ፣ ኣነ ድማ ተፋቲሐ ክጸንሓካ ኢላትኒ። ሓንሳብ ክንነብር ወዲእና ማለት እየ። ቃል ተኣታቲና። ይፈልጥ እየ ማዕርግ። ከመይ ጌርካ ትፈልጥ? ደዊላ ንቤቢ ክትፋታሕ ምዃና ነጊራቶ እያ። እዚ ድማ ክንግምት ገይሩና እዩ። እሞ ከመይ ርኢኻዮ? ሕጂ ከይሓሰኻ፣ ከየቕረብካ ወይ ድማ ንዓይ ከየርሓቅካ እቲ ሓቂ እስከ ንገረኒ። ከመይ ረኺብካዮ? ከም ኣድሓኖም ንህይወት ክርዳእ ይፍትን እየ። ኣነ ንባዕለይ ባዶ ክንሰይ ድማ ባዶ ዝተርፉ ናይ ስምዒት ክሳራ ዘጋጠሞም መንእሰያት ክርእዮም ከለኹ የደንግጹኒ እዮም። ማለትካ፣ ኣነ ሕጂ ናይ ስምዒት ክሳራ ኣጋጢሙኒ ኣሎ ማለት ድዩ? እወ፣ ከቢድ ክሳራ። ስምዒትካን ርእስኻን ተፈላልዮም እዮም ዘለዉ ማዕረግ። ንመን ኢኻ ክትዕዘብ ዘለካ፣ ንመኖም ኢኻ ክትስዕብ ዘለካ እውን ግብ ኢሉ ጠፊእካ እዩ ዘሎ። ናብ ሕቶኻ ክምለስ፣ ጽቡቕ ጌርካ ኣይገበርካን ክብል ድፍረት የብለይን። ግን ድማ ዝተነድቀ ህይወታን ህይወትካን ምፍራስካ እቲ ዝኸፍአ ፍጻመ ክኸውን ክኢሉ ኣሎ ማዕርግ። እንታይ እሞ ክገብር ነይሩኒ? በቃ ኣይከኣልኩን። ኣነ ንኮኸብ የፍቅራ እየ። እዚ ድማ ኩሉ ሰብ ፈልጥ እዩ። ኣይከኣልኩን። ምስ ረኸብክዋ ብሓንሳብ ንንበር ኢለያ። ንሳ እውን ጽቡቕ ኣይጸንሐትን። ሕራይ ክንነብር ንኽእል ኢና ኢላትኒ። እሞ ሄርሞን ኣይተዘከረትካን ኣብ ርእስኻ? ዘኪረያ እምበር። መዓልታዊ ዝክራ ነይረ። ከም ሰብ ድንግጸላ። ግን ድማ ነብሰይ ፈትየት ኣድሓኖም። ኩሉ ግዜ ኣነ ንሰብ እየ ነቢረ። ንዓይ ክነብር ተመንየ። በቃ ስስዐት ኣድሓኖም። ኦኬ። ሕጂ ኮይኑ እንድዩ። ካብ ኮነ ኩሉ ሰብ ክቕበሎ ክግደድ እዩ። ኣነ፣ ንስኻ፣ ቢቢ፣ ፍናን፣ ኮኾብ፣ ሄርሞን። ኩልና ክንቅበሎ ክንግደድ ኢና። ዝቕጽል ህይወት ስሩዕ ክኸውን ድማ ናትካ ጽንዓት ወሳኒ እዩ ማዕረግ። ናይ ምንታይ ጽንዓት? ኣነ ሕጂ ጽኑዕ ኣይኮንኩን። ኣነ ምንባር ዝደሊ ዘለኹ ሰብ እየ። ብዛዕባ ጽንዓት ዘይጽንዓትን ኣነ እውን ሓደ ዝፈልጦ የብለይን። ትፈልጥ ኣለካ እምበር። እቲ ምስ ኮኾብ ጀሚርካዮ ዘለኻ ቀጽሎ። ንድሕሪት ኣይትበል። ተቐቢልኩሞ ኢኹም ማለት ድዩ? ንቕበሎ እምበር። እንታይ ደኸ ምርጫ ነይርና እዩ? ትቕበልዎ ዶ ኣይትቕበልዎን ኢልካ ሓቲትካና ዲኻ? እዚ ናትካ ውሳነ እዩ። ኣብ ውሳነኻ ድማ ማንም ሰብ ኣይግድሶን። በይንኻ ኢኻ ትውስኖ። እሞ ካልእ ነገር እንዲ ደኣ ዝስምዓኒ ዘሎ። ሕጂ ኸ እንታይ ይስምዓካ ዘሎ? ክትንዕቀኒ እንዲኻ ሞት ኣድሓኖም? ንገረኒ እንዶ እታ ኮይነ ዝንዕቀካ። ክነግረካ እንዲ መንጋር ደኣ። ትማሊ ሄርሞን ምስቲ ዘፍቅራ ወዲ ርእያ። ኣይከኣልኩን። ኣታ ኣድሓኖም ኣይከኣልኩን ኣነ በቃ። ፍናን ንዓይ ከምዚ ክፈደኒ ተጸበኹን። ባዕለይ የዕብየስ ንዓይ ክጠልመኒ ንሱ እዩ ወሲድዋ ዘሎ። ንሱ እዩ ምስቲ ወዲ ክትከውን ዝሕግዛ ዘሎ። ንዓይ እኮ ኣብ ገዛ ይቅበለካን እየ ኢልኒ። ጠሊምኒ እዩ። ማዕርግ፣ ሰብኣይ ኩን። ሰብኣይ ኩን ኣታ። ፍናን ህፃን ክንሱ ናይ ሰብኡት ዝሰርሕ ዘሎ ሰብኣይ እዩ። ከምዚ ክትብሎ ኣይግባእን። ንሱ ህይወትካ ከስተኻኽል፣ ህይወት ሓፍተይ ኢሉ ዝተቐበላ ምስኪን ቆልዓ ከስተኻኽል፣ ህይወቱን ስርሑን ትምህርቱን ረሲዑ ዘሎ ቆልዓ እዩ። ከመይ ኢልካ ንዕኡ ከምዚ በደለኛ ትቖጽሮ? እሞ ኣነ እኮ ወላ ሓንቲ ይበልኩን ኢልካ ምሽሙሽ ኢኻ። ኣታሊልካና ኢኻ ንስኻ። ብቓላትካ ኣታሊልካና ኢኻ። ውሽጥኻ ግን ባዶ እዩ ማዕርግ። ባዶ ኣይኮንኩን። በጃኻ ባዶ ኣይትበለኒ። ንዓይ ህይወት እያ ባዶ ገይራትኒ። ሓሳዊ ኾንካ። ንስኻ ኢኻ ንህይወትካ ባዶ ዝገበርካያ። ህይወት ኣይትኽሰስ። ህይወት ኣይትጭበጥን ኣይትትንከፍን እያ። ህይወት ቃል እዩ። ህይወትካ ንስኻ ኢኻ ትውስኖ። እዚ ናይ ገዛእ ርእስኻ ውሳነ እዩ። ንህይወትካ ባዕልኻ ኢኻ ጸፊዕካያ። ትስማዕ ኣለኻ? ሓንሳብ ኣነ ክሳብ ዝውድእ እኮ ክትጽበየኒ ነይርዋ። ኣነ እኳ ዘይወዳእኹ። ንሄርሞን እኳ የፍቅራ እየ። ያ፣ ኣረ ገለ ኮይኑ ኣለኹ፣ ያኽ። ያ፣ ኣረ ገለ ኮይኑ ኣለኹ። በቃ፣ ኣድሓኖም፣ ኣነ ገለ ኮይኑ ኣለኹ። እንታይ ኮይነ በጃኻ ንገረኒ፣ ገለ ኮይኑ ኣለኹ። ኣድሓኖም ካብ ዝነበሮ ተሲኡ ናብ ማዕረግ ከደ። እንታይ ኮንካ? እንድዒ በቃ ገለ ኮይነ ኣለኹ። እሞ ይሓተካ ኣለኹ፣ እንታይ ኮንካ? እንድዒ ገለ ኮይነ ኣለኹ። ጽፍዓኒ እስከ። ጽፍዓኒ ጽቡቕ ጌርካ። እንድዒ ገለ ኮይነ ኣለኹ። ጽፍዓኒ። ክጸፍዓካ? እወ ጽፍዓኒ። ምሽ ሙሽሙሽ ክትብለኒ ጸኒሕካ። ሙሽሙሽ ሰብ ድማ ክጽፋዕ ዘይኮነን ዘሎ። ድገመኒ። ኣነ ማዕረግ ኣይኮንኩን። ማዕረግ ኣይኮንኩን ያ። ማዕረግ ኢኻ። ክሳብ ሕጂ እውን ማዕረግ ኢኻ ዘለኻ። ነብስኻ ክትረክብ ኣለካ። ትሰምዕ ኣለኻ? ኣበይ ክረኽባ? ኣበይ ከም ዘጥፋእኽዋ ዝፈልጦ የብለይን ኣነ። ኣብ ውሽጥኻ ሰላምካ ሃዲሙ፣ ሰላምና ህዲምካዮ። ትሰምዕ ኣለኻ? ሄርሞን ውጽዕቲ እያ። ህይወታ ክትሰርዕ ድማ ትቃለስ ኣላ። ፍናን ንሄርሞን ህይወታ ክሰርዕ ይሕግዛ ኣሎ። ንሳ ዘፍቅራ ወዲ ረኺባ ኣላ። ንስኻ እውን ተፍቅራ ጓል ረኺብካ ኣለኻ። ስለዚ ወስን። ወሲንካ ህይወትካ ኣስተኻኽል። ህይወት እዛ ምስኪን ሰብ ኣይተባላሹ። ኩሉ መንገዲ ኣቋርጾ። ማዕረግ፣ ማዕረግ ኮንካ ህይወትካን ምንባርካን ጀምር። ትሰምዓኒ ኣለኻ ዶ? እሰምዓካ ኣለኹ። ገይሩ እውን ንዓይ በቃ ንዓይ እያ ተፍቅራ፣ እታ ኣይተሸግርዋ በጃኹም፣ ንሳ ንዓይ እያ ተፍቅር። ኣነ ዋላ በቃ ደሓን ንስኻ ድማ ኣይተፍቅራን ኢኻ። ስለዚ ህይወታ ትሰርዕ፣ ንስኻ እውን ትቐስን። ኣኸለ። ጠምተኒ ማዕረግ። ሄርሞን ምቕሳና ንስኻ እውን ክትቀስን ኢኻ። ሕጂ ንሓቂ ምቕባል ትሕተት ኣለኻ። ተቐበሎ። ሕራይ ዶ? ዘክሮ እሞ፣ እዚ ኩሉ ምድረ በዳ ከመይ ጌርካ ብጅግንነት ሓሊፍካዮ? እቲ ናይ ዝኽትምና ህይወትካ ከመይ ጌርካ ብጅግንነት ስዒርካዮ? ንስኻ ጅግና ኢኻ። ብኸምዚታት ክትሰዓር ኣነ ኣይደልየካን። ኣነ ጅግና ኣይኮንኩን። ሙሽሙሽ ኢኻ ምሽ ኢልካኒ። ኣነ ሙሽሙሽ ሽመይ ረኺብካለይ ኢኻ። ኖ፣ ንስኻ ጅግና ኢኻ። ሕጂ ክትድቅስ ኣለካ። ጽባሕ ንግሆ ሓደ ቦታ ወሲደ ታሪኽ ህይወተይ ኩሉ ከዕልለካ እየ። ሽዑ ማዕረ ክንደይ ንስኻ ኣንበሳ ምዃንካ ንነብስኻ ከተመስግና ኢኻ። ርድኣካ ኣሎ ዝብለካ ዘለኹ? እሺ ሕራይ። ማዕረግ ቁሩብተይ ተረጋጊኡ ናብ መደቀሲኡ ኣተወ። ምስ ዝነበሮ ድኻም ድማ ዓራት ብኸብዱ ወዲቑ ክድቅስ ፈተነ። ብኡ ኣቢሉ ድማ ድቃስ ወሰዶ። ሙሉእ መዓልቲ ክዛወሩ ውዒሎም፣ ምሸት ድማ ባቡር ተሰቒሎም ካብ ከተማ ቫሌንሽያ ናብ ከተማ ማድሪድ ተጓዕዙ። ኣብ ከተማ ማድሪድ ምስ በጽሑ ድማ ትዕድልቲ ሓደ ዓርከይ ኣሎ ረኺበዮ ክመጽእ ኢሉ ገዲፍዎም ምስ ከደ፣ ፍናን ሄርሞንን ብሓንሳብ ኣብ ሓደ ካፈ እንዳሰተዩ እንከለዉ ኣብ ዓሚቕ ናይ ህይወቶም ዕላል እዮም ጥሒሎም ነይሮም። ቀንዲ ነቲ ዕላል ዝቕልስ ዝነበረ ድማ ፍናን እዩ። ወረ ኣቤት ፍናነይ፣ እንታይ ከም ዝኾንኩስ ስቕ ኢለ ሕጉስ ሕጉስ ይብል ኣለኹ። እዋእ፣ እንታይ ኮንካ ደኣ ወደይ? እንታይ ኮይነ መሲልኪ? ምስ ትዕድልቲ ክርእየኪ ከለኹስ ማራ ፈኺሱኒ። ሓንሳብ እሞ ኣነ ቅድም ክሓተካ፣ ከመይ ረኺብክያ ንትዕድልቲ? ብዘይ ቀልዓለም ሰብ እዩ። ስቕ ኢሉ ዝብርሃካ ሰብ ምሽ ኣሎ? ትፈትዎ ኢኻ። ክትፈትዎ ኢኻ ምሽ ኢለካ? ኣነ ከማን ሓቂ ዘረባ ሕጂ ጽባቐኡ ይረኣየኒ ኣሎ። እስከ ሕራይ፣ ከመይ ይሓይሽ ትብል ሕጂ ንስኻ? ኣነ ዶ? ፍናን እታ ዝደልያ ሕቶ ባዕላ ስለ ዝመጸቶ ተገዲሱ ክምልሳ ተዳለወ። እወ ንስኻ። ናትካ ርእይቶ እስከ ንገረኒ። ደይ ንስኻ ኢኻ ሓወይ፣ መን ኣለኒ ድዩ? ሄሬ፣ ህይወትኪ ዝተፈጸመ ኮይኑ ይስምዓኒ ኣሎ። ይስምዓኒ ጥራይ ዘይኮነ እውን በቃ ከምኡ ተረዲእኒ። ንስኺ ብሰማይ እውን ናይ ትዕድልቲ ኢኺ። ኣምላኽ ኩሉ ህይወትኪ ዝሓላልኾ ዝነበረ ዝሓዘልኪ ስለ ዝነበሮ እዩ። ይከኣል እዩ። ሓደ ሓደ ግዜ ንሕና ንፈጣሪ ባዕሉ መጺኡ ክዛረበና ኢና ንደሊ። ንሱ ግን ብፍጻሜታት እዩ ዝዛረብ። ኩሎም ናይ ህይወትኪ ፍጻሜታት ድማ ዘክርዮም። ምናልባት መናብርትኺ ትዕድልቲ ክኸውን ይኽእል እዩ። ሄርሞን ኢዳ ሰዲዳ ኢድ ናይ ፍናን ሓዘቶ። ንስኻ ንዓይ ትንእሰኒ ኾንካ እምበር ከም ሰብኣየይስ ንስኻ ኢኻ ብቑዕ ነይርካ። ሕጂ ዝጻወት ኣይኮንኩን ዘለኹ፣ ቁም ነገር እየ ዝዛረበኪ ዘለኹ። ኣታ ፍናን ኣነ እውን እዛረብ የለኹን። ኣበይ እሞ ነይርካ ተትኸውን ኣይምገደፍኩኻን ነይረ። ብዝኾነ ግን ውሽጠይ እውን ጽቡቕ ይስምዓኒ ዘሎ። ማዕረግ ዓንተወይ ኣብ ስናብ ጽሒፍለይ ነይሩ። እዋእ፣ እንታይ ደኣ እሞ ዘይነገርክኒ? እንታይ ደኣ ክነግረካ? ፍናን በዚኣ ፍጻመ ገለ ነገር ተረዲኡ። ሄርሞን ምሉእ ብምሉእ ምስ ትዕድልቲ ከም ዘላ እውን ኣረጋገጸ። ምኽንያቱ ጠፊእዋ ዝነበረ ማዕርግ ምጽሓፉ ዓብዪ ኣርእስቲ ገይራ ክትዛረበሉ እያ ትኽእል ነይራ። ን24 ሰዓት ከይነገረቶ ምጽንሓ ግን ምናልባት እቲ ፍጻመታት ኩሉ ይቀያየር ከም ዘሎ ኣብ ግምቱ ሰፈረ። ሄሬ፣ ሕልሚ እንድየ ደኣ ሓሊመልኪ። እወ ንዓኺ ከይትሕልሚ በል። እንታይ እያ እታ ሕልሚ ንገረኒ። ትማሊ ናይ ልበይ ጸልየ ደቂሰ። እንታይ ኢልካ ጸሊኻ? ጸሎት ዶ ይንገር ኮይኑ? ግን ብዛዕባኺ እየ ጸልየ። ምስ ደቀስኩ ድማ ሓሊመ። እሞ እዚ ንገረኒ፣ ጽቡቕ ክኸውን ግን ኣለዎ፣ ሕማቕ ተኾይኑ ኣብ ጁባኻ ጽንሓዮ። ኖ፣ ኣዝዩ ጥዑም ሕልሚ እዩ። ሄሬ፣ ቆልዓ ክትወልዲ ኢኺ። ኢኻ ዝብልካ። ቆልዓ ክትወልዲ ኢኺ ሄሬ። እንታይ ትብለኒ ኣለኻ? ኣነ ዶ ክወልድ ይኽእል እየ? ክትወልዲ ኢኺ። እመንኒ። ከመይ ኢልካ እሞ ከምኡ ትብለኒ? በጃኻ ንገረኒ። ስለ ዝሓለምካለይ ኣነ ክወልድ እየ? እወ ሓሊመ። ሕልመይ ከኣ ንስኺ ከም ትወልዲ እዩ ዝነግር። ናይ ብሓቂ ዲኻ ትዛረብ ዘለኻ? ቅድሚ ሕጂ እኮ ሓሊምካለይ ነይርካ። እቲ ዝሓለምካለይ ድማ ኮይኑ። ናትካ ሕልሚ ይኣምኖ እየ። ናይ ብሓቂ ጽቡቕ ሓሊምካለይ። እመንኒ። ኣሚንና ንፈጣሪ ንለምን። ፈጣሪ ኩሉ ነገር ይከኣሎ እዩ። ህይወትኪ መዕለቢ ረኺባ እያ ሄሪየ። ሎሚ ንስኺ ናይ ትዕድልቲ ኢኺ። ኣነ እየ ሓውኺ። ኣነ እየ ሰብኪ። ከምኡ ትብልኒ ኣለኺ ምሽ? ሓወይ ኢኻ ምሽ ትብልኒ ኣለኺ? ፍቕርኪ ሕጂ ኣርእይኒ። ፈቃር ሰብ ማዕረ ክንደይ ከም ዘኽብረክን ከም ዘፍቅረክን ብቓላት ዘይኮነስ ብግብሪ ኣርእዩኪ ኣሎ። ትዕድልቲ ናትኪ እዩ። ብንጹር ድማ ንስኺ ናይ ትዕድልቲ ኢኺ። ሄሪየ፣ ካብ ትዕድልቲ ኢኺ ትወልዲ። ሎሚ እየ ሓሊመ። ትጻወት ኢኻ ዘለኻ። ናይ ብሓቂ ትጻወት ኢኻ ዘለኻ። ኣነ ክወልድ ኣይክእልን እየ። ኖ። ሎሚ ለይቲ ዓራትኩም ምስክረይ ክትወልዲ ኢኺ። ኣብ ሕልመይ ምሉእ ብምሉእ ወሊድኪ ክርእየኪ እየ። ሽም ውላድኪ ድማ ወዲ እንተኾይኑ ፍቕሪ፣ ጓል እንተኾይና ድማ ሽም ወላዲተይ ሉላ ኢና ክንብሎ። ፍናን ሃንደበት ንብዓት ክዛሪ ጀመረ። እንታይ ኮንካ እሞ ትነብዕ ኣለኻ? እንዴ፣ ኩሉ ነገር ተሓዋዊስኒ። ኣነ ማራ እየ ዝፈትወኪ። ሓፍተይ ኢኺ ንስኺ ንዓይ። ዋላ ኣነ ይፈትወካ እየ እኮ ፍናነይ። እሞ ክትወልዲ ኢኺ እኮ። ካልእ ሓው ድማ ክህልወና እዩ። ክወልድ ድየ ናይ ብሓቂ? እወ ክትወልዲ ኢኺ። እመንኒ፣ ክትወልዲ ኢኺ። ኣብቲ ካፈ ዝነበረ ሰብ ከይገደሶም ፍቕሮም ተገላለጹ። ተተሓሒዞም ድማ ንብዓቶም ደሪዞም ወጹ። ሄርሞን ምሸት ክትኮነላ ተሃወኸት። እቲ ፍናን ዝበላ ኩሉ ክውን ኮይኑ ተሰምዓ። ናብ ገለ ዓለም ወሲዱ ስለ ዝፈነዋ ድማ ኣብታ ንሱ ዝሰኣለላ ዓለም ምንባር ክትቅጽል እቲ ኩሉ ስእሊ ክትነብሮ ጀመረት። ትዕድልቲ ክመጻ እሞ ዋጋ ዓቕሉን ክብሩን ኩሉ ክትከውን ብህንጡይነት ተጸበየት። ትዕድልቲ ግን ሰዓት 1 ናይ ለይቲ ኮይኑ ኣይመጸን። ኣብ ሆቴል ኮይና ክትጽበዮ ኣምሰየት። ደጋጊማ ደወለት ኣይተቐበላን። ናብ ፍናን ደዊላ እውን ፍናን ተመሊሰ ክድውለልኪ እየ ምስ በላ ኣይተመልሳን። ሄርሞን ብኸቢድ ሻቕሎት ኣብ ሩማ ኮይና ዝመጹላ ሰዓት ተጸበየት። ክቡራት ሰማዕቲ፣ ታሽዓይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማ 10ይ ክፋል ሒዘልኩም ክምለስ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን። ክቡራት ሰማዕቲ፣ ኣብዛ ወርሒ እዚኣ ቻነለይ 300,000 ክትበጽሕ ኣለዋ። 2,000 ሳብስክራይብ ተሪፍዋ ኣሎ። ኩልኻትኩም ድማ ሼር ብምግባር ተሪፈን ዘለዋ 2,000 መሊእኹም 300,000 ክተብጽሕዋ እሞ ብሓንሳብ ኮይንና ድማ ክንጽምብል ኢና። ዝመጽእ ዘሎ ረቡዕ የራኽበና። ውሉዶ ኤሪትራ ረኻቢ መከራ፣ ህዝብኻ ጠፊኡ ኣብ ፈቖዶ ሳህራ።